በዝንቱ መጽሐፍ ስርዓቱ ዘመጽሐፍ መንበረ ማርቆስ መካነ ማዕትም ዘምስር መንበሩ ማረን ሊቃነ ጳጳሳት ክቡራን መጋቢያን ምስጢረ ሩታነ ሃይማኖት የተናገረው እዝነ ማርያም ዘተወቡአ መላእክት የተናገረው በራእይ ወአመት የተናገረው በሕልም ወአመት የተናገረው በገሃድ ወአመንቱ አባ አብርሃም ወአባ ማርቆስ ወአባ ማቴዎስ ወገባርያም መንከራት ወዜና ነገሮ ምሳሃሉ ጽሑፍ ውስተ መጽሐፍ ተአምር ያለ እዝነ ማርያም ዘከመ ተናገሩ በከመ ገበረት ሎሙ ተአምራት ወመንከራቱ መጽሐፈ ትምህርቶ ምስ ተተርጎመ አመ ነገረት አሪቤ ነገረ አረቢ ለግዕዝ ብሔረ ኢትዮጵያ በመዋዕለ ጳጳሳት አባ ሚካኤል ወአባ ገብርኤል ወኤጲስቆጶሳት አባ ዮሐንስ ወአመ በጽ ውስተ ብሔረ ኢትዮጵያ በሰለስቱ ዓመት በመዋዕሊሁ ለንጉሥ ዘርዓ ያዕቆብ ዘተሰሜ ቆስጠንጢኖስ ወአመ ነግሠ በሰብዓቱ ዓመት ወመጽሐፈ ሥርዓቶ ምስለ ከመዝ ይብል በኩሉ እሑድ ሰንበት ለሰሙኑ ወበኩሉ በዓላቲሃ ለእግዝእትነ ማርያም ኢያጽርዑ አንብብተ ተአምሪሃ ለእግዝእትነ ማርያም ውስተ ኩሉ አብያተ ክርስቲያናት በአብይ ክብር ወብዝኃ ትፍሥሕት እስመ ክብርት ይእቲ እግዝእትነ ማርያም ወአልቦ ዘይከብር እምኔሃ ታሕተ እግዚአብሔር ወአውገዙ ከመ ያብጥሉ አንብበታ ተአምሪሃ ለእግዝእትነ ማርያም በክልኤ እሑድ ሰንበት ወኩሉ በዓላቲሃ ለእግዝእትነ ማርያም ወበዓላቲሃ ዘውእቱ አመ ሰባቱ ለነሐሴ ቅጽረታ ወአመ 16 ፍልሰታ ስጋ እስከ እስራ ወአሚሩ 6 መዋዕለ ይገብር በዓለ ከመ ትንሣኤ ወልዳ አመ አስሩ ለመስከረም በዓተ ስእለ ለእግዝእትነ ማርያም ውስተ ሀገረ ጸዴንያ ሀበ መካነ መሪና ወይእቲ ስእለ ትመስል ልብሰ ሥጋ ወያንጸፈጽፍ ሀፈ እምኔሃ አመ እስራ ወአሚሩ ለዝወር ወአመ እስራ ወአሚሩ ለጥቅምት ወአመ 6 ለህዳር ባእተ ውስተ ደብረ ቆስቋም ወአመ እስራ ወአሚሩ በዘርአ ዘካርያስ ተቋመ ማኅቶት በዘርአ ዘካርያስ ተቋመ ማኅቶት አመ 3 ታኅሳስ ባእተ ውስተ መቅደስ አመ እስራ ወአሚሩ ለዘወር ወአመ እስራ ወክልኤቱ በዘገብረ በዓለ ቴዎዶስዮስ ኤጲስቆጶስ ወሰብአ በዓል ላቲ በዛቲ ዕለት ወሀበቶ ልብስ ዘተገብረ በእደ ሰብ ወመንብሩሂ ዘይትነበር ዲቤሁ ካልእ አመ እስራ ወስምንቱ ጄንያ ወአመ እስራ ወተስዕቱ በዘወለደቶ ለመድኃኒነ በዝህ ወር አመ እስራ ወአሚሩ ለጥር ዕረፍታ ወአመ እስራ ወስድስቱ ለካቲት ወሀባ ወልደ ኪዳነ ምሕረት ዘገብረ ተስካራ ወለዘጸውዐ ስማ ወአመ እስራ ወአሚሩ ዘወር ወአመ እስራ ወአሚሩ ለመጋቢት ወአመ እስራ ወተስዓቱ በዘጸነሰቶ ለመድኃኒነ በዝህ ወር ወአመ እስራ ወአሚሩ ለሚያዝያ ወአመ አሚሩ ለግንቦት ልደታ እለ ይቤሉ አመ 10 ለመስከረም ልደታ ወንህነኒ ንብል ጥቀ ጥዩቅ በከመ መሃሩን አበዊነ ሊቃውንት አመ አሚሩ ለግንቦት ልደታ ወአመ እስራ ወአሚሩ ለዝህ ወር ይትጋቡ በምድረ ግብጽ ውስተ ቤተ ክርስቲያን አንተ ትሰምዕ ደብረ መጥማቅ ወይመጽኡ ምስራቅ ወምዕራብ ወሰሜን ወደቡብ ኩሉ አይጉር ወይታየኑ ህየ በደባትር ወበሃይማታት ወበሳቃላዊ ወበአህጉር ወይህዙ ገቢረ በዓላ ለድንግል በእስመ እስራ ወአሚሩ እስመ እስራ ወሐሙስ በአብይ ክብር በአብይ ፍስሐ ወድንግልሂ ታስተርእዮሙ በዝንቱ ሐሙስ መዋዕል ዘእንበለ ጽርዓት ምስለ መላእክት ወጻድቃነ ወሰማዕት ምስሌሁ ወተንባላሂታሂ ወክርስቲያን ወይርእይዋ ገሃድ ወይገብሩ በዓለ በአብይ ፍስሐ ወበአብይ ክብር ወአመ እስራ ወአሚሩ ወአመ እስራ ወክልኤቱ ወአመ እስራ ወሰለስቱ ምስሌሆን አመ እስራ ወረቡባት ውስተ ደብረ ግብጽ አብይ በዓል ወአመ እስራ ወአምስቱ በዘተከለ ወልዳ አብታረ ይብሳነ ወረሰዩ ወአመ በዝህ ወርህ ወአመ 8 ለሰኔ በዛንቀአ ወልዳ ማይ እምኮክ ወኮነ ፈውስ ለድውያን
وعام إسراه لسنيه وبزة قابو حواريا وزورد ولدا لهنسة بيتا عام إسراء وأميرو قداسي بيتا عام إسراء وأميرو لحمله وكونوا كل بعدات على استنى قدس دنجل بكلي مرة ولادي تاملاس سالاسا وسالاس وسلاس وكورا ويا كبرون لأنتو بعدات كم وهدا سنبت ويقبروا بطو ومنتني من عاماتس كعامات واسك عالم بعلانتو بعلات على استنى قدس دنجل بكلي مرة ولادي تاملا وبكل وهدا سنبت زي بس بيت زي بس حبيبة كريستيان لسميعات أمريها لدنجل وعقوز لكان باباسات إلا قدمنا ذكرتهم وسمهم وأمهيد إدو وعنست وألما إكلومو دوي ومكنيات ووك وكل نور سقا وكل قبل زي كيل بويع وستبيت كريستيان اسم الله كلهم يسموه مصحفة عمرها زي نبر تواركم استنى مارا وأمهيد لأدو وأمهيد عنست وبعلاتو بإلانتو بعلات الأجسنة قدس دنجل بكلي مرة ولادي تعمل وبأوهود سنبت يتقابو إذا وعنس وستبيت كريستيان وبدهر في الصامي كني سلام يعوصو سراغاتي هومو سورجي ورك وبرور ويدويهم ومصابيهم ومكسادويهم وإنزانويهم ومع راستي هومو وبعتو عنست سيقول ببارئسن وبكما نقر باولوس ويدلوا عنستقابيو هلنا هون لسميعات تعمرها لماريام ويكون أبي أرموما أربو زي نقر وزيسان أصدقائيوما وزدكم نبيرو يسمع وممكن ما عن بواتو تعمرها لكسل ماريام يبارك لك باباسن ولما أهلو ويهلو لك باباسن يبارك باباس وإلا إما يهلو يبارك إبسكوبوس وإما يهلو إبسكوبوس يبارك كاهن زي أب المسرق ومعراب يسامين ودبوب بسم آب وولد ومنفس قدوس أحد أملاك بسم آب وولد ومنفس قدوس أحد أملاك بسم آب وولد ومنفس قدوس أحد أملاك آمين بارك مسراك بسم آب وولد ومنفس قدوس أحد أملاك بسم آب وولد ومنفس قدوس أحد أملاك بسم آب وولد ومنفس قدوس أحد أملاك آمين بارك مرابع بسم آب وولد ومنفس قدوس أحد أملاك بسم آب وولد ومنفس قدوس أحد أملاك بسم آب وولد ومنفس قدوس أحد أملاك آمين بارك سنينه بسم آب وولد ومنفس قدوس أحد أملاك بسم آب وولد ومنفس قدوس أحد أملاك بسم آب وولد ومنفس قدوس أحد أملاك آمين بارك
ሰግድለች ወይ ወድሰለች ኦግስትነ ማርያም በከመይ ወድሰች ዮሐንስ አፈወርቅ በደረሳውን እንዘይብል ተፈስሒ ኦግስትነ ማርያም ቅድስት ድንግል ዘተሰገወም ምኔች እግዚአብሔር ቃል ወፃ ምኔች ተፈስሒ ኦ ማርያም ዘወፃች ምኔች ነላዊ ሄር ዘበአማን ያዛሐሰሶ ለበግ ግድፎ ወሰወረቆ ጾሮ በዲበ መትከፍቱ ተፈስሒ ኦግስትነ ማርያም ድንግል እንተበቺ ተበትከ ማእሰረ ሔዋ ማህመም እንተብታገለፈ እግዚአብሔር ውስተ ደይን ተፈስሒ ኦግስትነ ድንግል ማርያም ምድረ ቅድስ እንተ በፀሐይች እግዚአብሔር እንዘይሳሐ እንዲበ ደመና ብሩህ ወበአ ውስቴትኪ ተፈስሒ ኦግስትነ ማርያም ድንግል ዘአስተርአየ እምኔኪ እግዚአብሔር ቃለ ዘየዕርፍ በቅዱሳኒሁ ተፈስሒ ኦግስትነ ማርያም ድንግል ዘሰምረ ብኪ እግዚአብሔር ዘወለድ እምኔኪ ቃል ዘንሰግድ ሎቱ ምስለ አቡሁ ወመንፈስ ቅዱስ ተፈስሒ ኦግስትነ ማርያም እሙ አንቲ ለሐዋርያቲሁ አነ ተፈስሒ ኦግስትነ ማርያም ድንግል ዘወለድኪ ለአማኑኤል ዘዐቀበ ማኅተመ ድንግልናኪ እንበለ ሙስና እምድኅረ ልደቱ ሰላም ለኪ ኦግስትነ ማርያም ድንግል እንተ ወለድኪ አምላክ እንዘ ይትነሰት ምስረተ ማኅፀንኪ ሰላም ለኪ ኦግስትነ ማርያም ድንግል እንተ ወለድኪ ንጉሠ እንዘ ይትረኃው ወእንዘ ይትወለድ አንቀጸ ማኅተመ ድንግልናኪ ወትሰመይኪ እመ ወአመ በልደቱ መድኃኒተ ቅዱስ ሰላም ለኪ ኦግስትነ ማርያም ድንግል እስመ ረከብኪ ሞገሰ እግዚአብሔር ምስለኪ ጸልዪ ወሳሊ ሀበ ፍቁር ወልድኪ ኢየሱስ ክርስቶስ ከመ ይሥራ ለነ ኃጣውኢነ አሜን። በስመ አብ ወወልድ ወመንፈስ ቅዱስ ተአምሪሃ ለእግዝእትነ ማርያም ድንግል ተአምሪሃ ለእግዝእትነ ማርያም ድንግል ወላዲተ አምላክ ጸሎታ በረከታ ያሉ ምስሌነ ለዓለሙ አሜን። ወእምዛሃሎ ውስተ ከተማ ለደብተራ ናቡን ዘሳልፎርያ ዘሃለወት እንተ መንገረ ቢሳንያ ለታዕይንተ ሮም እግዚእ ኢየሱስ ወእመ ድንግል ወያዕቆብ ወሰሎሜ ወስምዖን ወይሁዳ ይቤላ እግዚእ ለእሙ ኦ እምየ ወበድኅረ መዋዕል ትከውን ይእቲ ሀገረ ሮሜ ደብተራ ትዕይንቶሙ ለሐዋርያትየ ወበይእቲ ሀገረ ይትከአው ቀዲመ ደመ ዚአየ ተቀዲሆ በእደ ዑራኤል መልአክ ዘተክእው እምጎቦ ማይ ለቤዛ ኩሉ ዓለም ወእምላዕለ ዛቲ መካን ዘነጠበ ደመ ዚአየ ንህየ ይትሃነጽ አብያተ ክርስቲያናት በስምየ ወበስመ ወአቡየ ወመንፈስ ቅዱስ ወበስመ ዚአከ ወበስመ ኩሎም ቅዱሳን
وأملا لذاتي مكان سنة مسيحي هي تهنس بيت كريستيانات رسمية وباسم أبي ومنفس قدوس واسم مسيحك وباسم كلهم قدوسان ويمزوا ويسددوا سي قدوسان تبان لب أنت منقس إكزيابير وقدس هاجر يرسالم بير ولادك ويمهر باسمي وبأنت تسقوت يمنك اسمنا أرتانا هنا قديمو ويولدوا منهم قدسان كانت اللي يقدس اسمي ويكبروا شيء بأنت زولتكني بدنقلنا ويتكعوا دهم هي انت دامية بيدي حق الرومي وعليه أهبهم كبرا وسمكنا أبويا زب سميات وإما قهوهم أبيهم وأقريهم وإما تقوموا لأنابس ولا أراوي تقدام أقولني بنبي ورسيو عبدنتيهم ولا لأواف سماي وسرقا همني لصادقانيك لأراوي تقدام وكأودهم كما أودا لإيرساليم كما ويكون سيدنا قدس مريم ولادي مداني أمر عالم زنت قدس رجل بكليه مارهم ولا يتعمل صلوتها وبركتها يعلم مثل كل الناس بجزان لعالم عالم آمين وتكون يت بهر روما بهر سمايتات وموايان ومكان صالقان بروكان وبزان يكونوا سما وسط دو بنت صنعا دنگلنا بنت صنعا دنگلنا اسمه سموم أوية سماوية يأمروا كما حضر منفس قدوس لا يلج ويمطوا نفسهم لموت بأنت فكرة زياية وكايبة يتعوى زي سبك سماتي وسط كله أطناف عالم مثل زو وانجيل ومنغست وكله يدين بسوا سماتي برتت هايمانوت ونهو وهاكوشي زنت كله عبية تقا اسكال عالم ويتك جزي تبيك زتنا قدس رنقل بكليه مريم ولادة أملاك وهو ولدي وفقري أجرب لك سبحته وأكوتي تمثل أبوك هير سماوي ومنفس قدوس ماوي بنت وهابكني تقا بدي بتقا ويبلو ملائكة السماء آمين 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 وآمين يدلوا كل وسبحات بالرؤوس السماء ومدر صلوتها وبركتها يعلم سبحان الناس بجسد الله صلوتها وبركتها على اجتماع ربوات أمام مسكولاتنا يقول فقولوا سلام يقولنا صومنا بسلام تجمعنا بسلام ما يفسمنا صوم سنة صوم سنة يقولنا قداسي ملاقات المسوات هواريات تبقى ديرانو ستقبل أملاك قداسينا المسواتنا تبقى ناني قبلنا سنة يقول جمع يعلو أبونا زم السماء منا بعدنا يسعى صلوت كنصلينا تدفينا كلاتنا نصلي وقويتا كل عالم زحسكا እግዚአብሔር አቁስ ነፍስና ስጋና መንፈስና ንትሙስ ንስኻ ኸባብ ሓደ ወድኻ
ويتعلن أملاحنا من عنا سكريس نبنا بيتروس نسرا خوي خاب زاو زيانو بتبساني كان ساي نسيل أبديكات كتوان كنا وصلنا كل يوم مفتوح من السماء ناخا كبكا عم تزازر كيف سمعت أزرق خوني عم تفتح خير ما بسماي زتفتح خوني زبل كايو ساعة صوتنا نستمرت كخلوا بجسمهم بقالوا بس كنت استفتح الناس أزوصلهم حتى إن بين يوم زهم كوبا يبغى البارح أو فلتتن زي فلتتن التبدلوا ويتعنا زمان قلتها أبطاتينا دياتينا حواتينا حاتينا سنعك حلوهم أنت مع صلهم ومقاعد أتنيا بدنيا زهم كنا عجب البارح أفتح النباب سلوس قدس أب وولد مفلس قدس تفتح الناس أزوصلهم حتى إن بين يوم زهم كوبا يقررون تفتحون ومحارب على زكارة مفكر سبزهم كان زي أورام لخنا نعلم حتى أترهنا زوجنا سمارت كان صحاهم تقبلنا زي الأدم وتبرع قول الله لو قلت الله تعتمون عندهم لهم الصالوا وفق زخامهم زي أورام لخنا على زمرت معت كاز رحقا معت كاز بزح صادقنا عين بارقة حتى أتيسري اللي نخلهم سوتنا نستمارت كاون كابر الانكامر قبنا نحنهم وقويتا بنزارهم سرحهم نحسبهم كلنا أخا أنت بدلنا كاحدا قلنا سريلنا أنعسيرنا يغرب لنا زي أورام لخنا صالوا وفق زخامهم وقويتا استفتحنا الناس أزوص أنا نقولنا نقول زخام فتحيهم حتى أتنيا برنيا زخام كنا عيد تطوار فتحاني ፍራንስ ኃጢአተኛ በእኛ ዞም ናቸው ተወራውታን ነው በጣም ጾም ቅዱስ ሰሪቃ አባትና አባባስ ዘክሮ ብዙ ጳጳስና ጳጳውሎስ ዘክሮ በታ ሃይማኖቱም ዞና ጳጳሳትን ኤጲስቆጶሳትን ቀሳውስትን ዲያቆናትን አናጉንስቲስን መዘምራን እንደናገልን መነኮሳትን ረዳቶ አርም ዘብለን ዘختማትን ሰውትን አንስትን አረጋውትን ህፃናትን አብዛ ቅድስት ቤተክርስቲያን ቀርበው ዘለው ዙኻን ሁሉም ዘክር በእምነት ክርስቶስ አጽናየው وقويتا بغلات هايمان الصنيعون زموتو أبوتاتنا عدتاتنا أحواتنا أحاتنا ذكرون نفسهم صابرهم ساكن يعقوبنا برنانهم كم كل بدل المرقم كم كحدتن كحسيخا محال موقازنا دننا وحدتن برقصتن مسكحاتن سألنا وكم صبارا دننا قويتات ببن حيل لبن سعالن أمرون حبنا كل ساعة صفاتنا نخلو كل سيطان كحجة ساعة زالالن فلسنا أمر عقورنا وقويتا فؤاد كان لتكان كل ساعة نستمها بالناس منهم كلهم كل سماعاتنا مقسمات مصعبنا وقويتا نايس كرسوس مسؤول بس كرسوس كبر سلطان مزر لكانوا بساعة زرع لمالا آمين كداسي ملاقت المسوات هواريات انتبقت يدانو سنتقبل أملاك كداسينا المسواتنا انتبقتنا نقبلنا سانات يولدوا محارفون وسلام يولدنا صبلا وسلام جمر وسلام فتمنا أبونا زو السماعات بالآمين أبونا زو السماعات كدس بكسام وبسم Hare Krishna
نزوم أملاك أرمنا أبونا زو السماء نبل እግዚአብሔር ስለምንካ ሁሉ ይስማዕ ናይቲ በኩሪ ክርስቶስ ዝኾነ ናይ መላእክ መልከ ጸዲቅ አሮን ዘካርያስ መስዋዕት ከም ዝተቀበለ መስዋዕት ሆን ቁርባንካን ይቀበለልካ አቡነ ዘበሰማያት ንበል አበይተ ሲበታ ቅዱስ ጸሎት ካመስክረን ልምረካለሁ
እግዚአብሔር ንኽደትካ ይሓለው መስዋዕት ኻን ቁርባንካ ንውን ብቡሩክ ገጹ ይቀበልልካ ኦ ጐይታ ከተድሕነኒ ስመር ኦ ጐይታ ከተድሕነኒ ስመር ኦ ጐይታ ከተድሕነኒ ስመር ብርዓት እግዚአብሔር አብዘ ዘለና ይኹንና ለጠው ንበል
فرات سمكان ملعنا قدوس واركم في السماء نعنا أولو وقويتنا نملحنا مدحنا إيسوس كرسون سخاخام ومسكانا كبرين نعاقا نخرب علنا سماء ومسخنا هير أبوها محوي مسخا زغنا محوي معرم محوي زغنا ومسوس قدوس لهم كل ساعة زل عالم እግዚአብሔር በመፍረቱ ሓደ ገብረና ምን ተሐድነ ስጋው እንደሙ ሰላም ንልምና ኣለና ናቱ እምነት ንጾም ሁሉ ክበና ምን ሃይማኖትና ንልምና ኣለና ከሳመ ፈጸምታ በሕብረት መንፈስ ቅዱስ ክሕልወና ምን ማሕበርና ንልምና ኣለና እግዚአብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክበና ምን ትዕግስት ነፍሳት ንልምና ኣለና እግዚአብሔር ምሶም ብቆጥረና ምን ቅዱሳን ነቢያት ንልምና ኣለና ንሳቶም ከም ዘስመርዎ ንሕና እውን ክነስምሮ እግዚአብሔር ምን ትኽበና ዕድሎውን ክኸፍለና ምትላይ ከን ሃዋርያት ንልምና ኣለና እዚ ናቶም ሰማዕትነት ክንፍጽም እግዚአብሔር ክበና ምን ቅዱሳን ሰማዕታት ንልምና ኣለና ንጹህ ልቦና ናይ ሃይማኖት ቃል ብዘይግሎት ከቃንዑ ንቤተ ክርስቲያን ኣገልገልታ ንሳቶም እዮም እሞ እግዚአብሔር ነዊሕ ዘመን ንዓቶም ክበና من درس ሊቃነ ጳጳሳት አባ ባስልዮስ ምንቲ ብፁዕ ጳጳስና አባ ጳውሎስ ንልምና ኣለና እግዚአብሔር ናይ ክህነት ስልጣን ካብኣቶም ከይርሓቐ ትግሃትን ፍርሃትን ክሳዕ መፈጸምታ ክቦም ጻሞም ድማ ክቕበል ምንቲ ቀሳውስቲ ንልምና ኣለና እግዚአብሔር ፍጹም ቅልጥፍና ክቦም ብንጽህና ክቐርቡን ጻሞን ፍቅሮምን ክዝከር ምንቲ ዲያቆናት ንልምና ኣለና እግዚአብሔር ድሌት እምነቶም ክፍጽም ትግሃት ክቦም ምንቲ ረዳእቲ ዲያቆናትን አንበብ መጽሓፍትን መዘምራንን ንልምና ኣለና እግዚአብሔር ልማኖን ክሰምዕ ዝኣዝዝ ጸጋ መንፈስ ቅዱስ ኣብ ልበን ክሕድርን ጻመን ክቕበላ ምንቲ መበለታትን ርድአ ዘይብለን ንልምና ኣለና እግዚአብሔር ኣኽሊ ድንግልና ክቦም ንእግዚአብሔር ውልድና ዋልድን ክኾኑ ጻሞም ድማ ክቕበል ምንቲ ድናግል ንልምና ኣለና እግዚአብሔር ዓስቢ ትዕጉስቶም ክቦም ምትዕጉሳት ሰባት ንልምና ኣለና ብንጽህና ኮይኖም ክሕለው እግዚአብሔር ፍጹም ሃይማኖት ክቦም ምንቲ ህዝባውያንን ምእምናን ንልምና ኣለና እግዚአብሔር ሰናይ ዕድል ሓጢኣቶም ንምስራይ ናይ ካልኣይ ልደት ጥምቀት ክቦም በማሕተም ቅድስት ሥላሴ ካሕትሞምን ምንተሓደስቲ ኣመንቲ ንልምና ኣለና እግዚአብሔር ኣምዋል ብዙሕ ሰላም ክቦም ምንቲ መፍቀሪ ኣምላኽ መሪ ሃገርና ንልምና ኣለና እግዚአብሔር ብራህቲ ጥበቡን ክቦም ምንቲ መኳንንትን ሰበ ስልጣንን ንልምና ኣለና እግዚአብሔር ንነፍሱ ወከፍ ዝጥዕመን ዝልሾን ድልየቱ ኣቐዲሙ ክሓስበሉን ክሓልየሉን ምንቲ ኩሉ ዓለም ንልምና ኣለና እግዚአብሔር በመንገዲ የማን ክመርሖም ናብ ማሕደሪኦም ካብ ብሰላም ክመልሶም ምንቲ በባሕርን ብየብስን ዝነብሩ ሰባት ንልምና ኣለና እግዚአብሔር ምንቲ ናይ ዕለት ሲሳዮም ክቦም ምንቲ ጥሙያትን ጽሙዓትን ንልምና ኣለና እግዚአብሔር ፈጺሙ ከረጋግኦም ምንቲ ሕዙናትን ጉያትን ንልምና ኣለና እግዚአብሔር ካብ ማእሰርቶም ክፈትሖም ምንቲ እስራት ንልምና ኣለና እግዚአብሔር ነናብ ሃገሮም ክመልሶም ምንቲ ምሩኻት ንልምና ኣለና እግዚአብሔር ትዕግስትን ቅኑዕ ትምህርትን ክቦም ፍጹም ዋጋ ጻሞም ክኸፍሎም ምንቲ ዝሰዱ ሰባት ንልምና ኣለና እግዚአብሔር ብቕጡፍ ክፍውሶም ምሕረቱ ጽጉም ክልኡ ከሎ ምንቲ ሕሙማትን ድውያትን ንልምና ኣለና እግዚአብሔር ንዕረፍቲ ቦቶም ክቦም እቶም ካብ ቅድስት ቤተ ክርስቲያን ዝሞቱ ሰባት ንልምና ኣለና እግዚአብሔር በደሎም ከይሓሰበ ካብ ቆጥዑን ኣብ ምሕረት ተመሊሱ ፍጹም ዕረፍቲ ክቦም ዝበደሉ ኣቦታትናን ኣሕዋትናን ኣሓትናን ንልምና ኣለና እግዚአብሔር ዝናብ ኣብ ዘድልየ ስፍራ ክዝንም ምንቲ ዝናብ ንልምና ኣለና እግዚአብሔር ንኣፍላክ ክሳወሰኖምን ዓቕኖምን ክመልእ ምንቲ ማያት ኣፍላክ ንልምና ኣለና እግዚአብሔር ንምድሪ ዘዝርን ዘዕጽደ ፍረ ኽባ ምንቲ ፍረ ምድሪ ንኩልና በጸሎት ንልምንን ብመንፈስ ሰላም ክኽንና ንልምና ኣለና እምበኣር ብመንፈስ ቅዱስ ንተንስእ ለቢብና ብጸጋው ክንዓቢ ብስሙ እውን ክንምካሕ ኣብ መሰረት ነቢያትን ሃዋርያትን ክንህና ጸሎትና ሰሚዑ ክቕበል ንእግዚአብሔር ኣምላኽና ቐሪብና ንልምኖ ተንስእ كل
ለዓለመ ዓለም አሜን። ስብሐት ወወልድ ለስሉስ ቅዱስ ይደር ዘፍቅሮ ዘበለ ብክልተ ወገን ማሕደር መንፈስ ቅዱስ ድንግል ማርያም ሙላዱ ዘይኣምን ከምቲ ሃዋርያ ቅዱስ ጳውሎስ ዝበሎ ክሳብቲ ሓድሽ ምጽኣት ናይ ጎይታና ዝተፈለየ ይኹን። መልእኽቲ ጳውሎስ ናብ ዕብራውያን ምዕራፍ 11 ካብ ፍቕዲ 8 ክሳብ 19 ኣብርሃም ምስ ተጸውዐ ብእምነት ተኣዘዘ ናበይ ከም ዝኸይድ ከይፈለጠ እውን ናብቲ ርስቲ ክቕበለሉ ዝነበሮ ሃገር ከደ ነታ ኣምላኽ ዝሃነፃን ዝሰርሓን መሰረት ዘለዋ ከተማ ይጽበ ስለ ዝነበረ ድማ ብእምነት ኣብታ ምድሪ ተስፋ ከም ኣብ ምድሪ ጓና ኮይኑ ተቐመጠ። ከምቶም ናይዛ ተስፋ እዚኣ መዋርስቱ ዝኾኑ ይስሐቅን ያዕቆብን ከዓ ኣብ ድኳን ይነብር ነበረ። ሳራ እውን ግዚኣ እኳ ሓሊፉ እንተነበረ ነቲ ተስፋ ሂብዋ ዝነበረ እግዚኣብሔር ስለ ዝኣመነቶ ክትጠንስ ብእምነት ሓይ ረኸበት። ስለዚ እውን ካብ ሓደ ከም ውሁድ ዝነበረ ሰብ ከም ከዋኽብቲ ሰማይ ብዙሓት ከምቲ ኣብ ገምገም ባሕሪ ዘሎ ሑፃ ክቁፀሩ ዘይከኣሉን ተወሉ። እዚኣቶም ኩላቶም ኣብ እምነቶም ጸኒዖም ሞቱ። ነተን እግዚኣብሔር ዘተስፈዎም ነገራት እውን ኣይረኸብዎንን ግና ብርሑቕ ሪኦም ብሓጎስ ተቐበልዎን። ኣብዛ ምድሪ እዚኣ ኣጋይሽን ስደተኛታትን ኢና እናበሉ ከዓ ሓለፉ። እዞም ከምዚ ዝብሉ ሰባት ንዓኦም እትኸውን ሃገር ይጽበዩ ይሓስቡ ነይሮም እንተዝኾኑስ ክምለሱ ዕድል ነይርዎም። ሕጂ ግና ነታ ሰማያዊ ዝኾነ ዝበለጸት ሃገር እዮም ዝናፍቑ ዘለዉ። ኣምላኽ ከተማ ስለ ዘዳለወሎም ድማ ኣምላኾም ተባሂሉ ክስመ ኣይሓፍሩን እዮም። ኣብርሃም ዝተፈተነ ብእምነት ይስሐቅ ሰዎ 1000 እኳ ተስፋ ተቐቢሉ እንተነበረ ከምኡውን ብይስሐቅ ዘርኢ ክስመየልካ እዩ ተባሂልዎ እንተነበረ ነቲ ሓደ ወዱ ወፈዮ። ኣምላኽ ካብ ሙታን ከተንስኦ ከም ዝኽእል ኣሚኑ ካብ ሞት ከም ዝተንስእ ገይሩ ንይስሐቅ መሊሱ ረኸቦ። በረኸት ናይ ኣብ ፍቕሪ ናይ ወዲ ሃብቲ ናይ መንፈስ ቅዱስ ኣብ ልዕሊ ሃዋርያት መጽናዕ ጽዮን
ንእግዚአብሔር አብ ጸጋን ምሕረትን ሰላምን ብሓቂ ብፍቕርን ምስጋና ክኸውን እዩ። ገለ ካብ ደቂ ከምቲ ካብ ኣቦ ዝተቐበልናዮ ትእዛዝ ኮይኖም ብሓቂ ዝነብሩ ስለ ዝረኸብኩ ብዙሕ ሕጎስ ኣለኹ። ሕጂ ድማ እመቤተይ ሓድሽ ዘይኮንኩስ እቲ ካብ መጀመርታ ዝነበረና ትእዛዝ እያ ዝፅሕፈልኪ ዘለኹ። ማለት ንሓድሕድና ክነፋቐር እልምነኪ ኣለኹ። ፍቕሪ ማለት ትእዛዝ እግዚእ ኣምላክ ጌርና ክነብር እዩ። ከምቲ ካብ መጀመርያ ዝሰማዕኹምዎ እቲ ትእዛዝ ብፍቕሪ ንበሩ ዝብል እዩ። ኢየሱስ ክርስቶስ ሰብ ኮይኑ ብስጋ ከም ዝመፀ ዘይኣምኑ ብዙሓት መስሓቲ ኣብ ዓለም ተላዒሎም ኣለዉ። መስሓትን ጸረ ክርስቶስን ዝበሃል ከዓ ከምዚ ዝበለ እዩ። ምሉእ ዓስቢ ክትቅበሉ እንበር እቲ ዝፀዓርኩምሉ መንቲ ከይተጥፍእዎ ተጠንቀቁ። እቲ ወሃብየት ኣፍቅሩ ኣላለም ኣለ شعوتهم عقيتي مع أسر إتابات الجربة بتيهم تودق بدقوا أقاد صباح مس كونه أولس تتصبحهم وقال خيط عنكم من صومكم لومي مبل 14 معلتهم يومه إنه لومي مبل 14 معلتهم يومه إنجرا بلعو كلهم لمنهم باركس لون حدا خبتم صغرو رأسو بقى زيت تقفل ومو بهوال من تختصمحو خطولعو إلمناكم الله ولهم إذا مسبلا إنجيرا الحلو أب إنمي كلاتهم أملاك مسجنا وريسو دما نخبرعو جمرا كلاتهم كانوا تتصانعوا إنجيراون بلعو أبدا مركب زنورو كلاتنا كان 376 سبعة نبرنا Oh
حياتنا تصامكم قبرنا أبونا يسنا مسكانا خلنا كل جزء وقعنا قبرنا خمسة معنا يوم بكرة تنسوا نسأل زمن يتابع حق مسنا قينا ودستان حبس كنا كل جزء وقعنا سلام لكلكم سلام قويت أغوصك سعوسن عالم زلاني أولاك وأزمن سلام عن تقدر زكسان كذكران لمنكان صليوا عند سلام بيت كريستيانات يقدس قبائل حواريات ردت بعد እግዚአብሔር قويت أنا بصوا قدوس سلك أبانا بابا زكرون بصوا أباسنا بابا رسول زكرون قويت أنا ما أنتم زغنا بابا ساتنا صليوا عند سلك يا قناس زكرون قويت أنا محبرنا زكرون مبارك قدس مصر زوان زين كل كلام زين كل أسبوع كابور سكر عدلهم وانا تعلمات كل بلوت تعرفون نسات أبطاتنا ناداتنا نعواتنا عادنا نذكر بيسألوت ميتسنا ما قولوا قويت أنا قلقل تغان بدارنا نزمست ولد سكر بالناس عمودات عالم الوالاب صليوا أنت معبرنا وقبت لكلنا أمين جرى الله زي زالنا قويت أنا تسوق مسألة غيبتون بروح قدس سمكات سول سوات كابن مقص كاير عاوز بغانا كل جزء فقط كابس جورو برغة الفنا آلافات تلفت آلافات برغات يكونوا حارو دام زم فس قدس كبر ستامو زلا كانوا قصان زلا عالم عالمنا أمين دهنات اللي من كبر زملاك قدس تقول له جزء من زهم قولا يتعمل قدر كريستوس سيبلكي حياتنا عارقلنا صلتنا نبلعنا نبرونا وفكر ودغي عارقلنا حاجنا يسدنا عن زغنا كريستوس عملخنا زولر كلنا سيبلكي سوال سيجل من نفساتنا معرض قبرنا حياتنا عارقلنا نبيتنا من الله مرام قدس نسأت الولاية أملاخ سيبلكي حاشينا كده زبات تلمنا حياتنا عارقلنا كريستوس ودغي من الله حاجنا نستزغن كون نستزرنقلنا سيبلكي سيبونا يبارينا تمكات زغن كده سيبلكي سيبونا أماني الأملاخنا زولد كلنا سيبلكي سيبلكي من عنا سكرزنا بحكم التعالى غزون سبحانه بروح حياتنا عارقلنا كنتنا كذكرنا لمنك يا لنا آمين وجزيبا ركوت Amen.
አማኑኤል ስሙ ስሉስ አካሉ ማርያም ድንግል ቅዱስ ቤተክርስቲያን ይባርከና ይቀድሰና ቅዳሴ መላእክት መስዋዕት ሐዋርያት ተቀበለ አምላክ ቅዳሴናን መስዋዕትና ዕጣናን ይቀበለና በሁሉ ሰላሙን ያበና በረከታና ይተማረን ጓይታ አምላክ በልና ጾምና በሰላም ጀምረ ሰላም ማይፈጽምና ዝወለን ዘንተማ አምላክ ያርመና አቡነ ዘበሰማያት በል አሰባያት ለብራቦና ሳይ ተቀደስ በደስታት ትምጣ አገራግራ ሰማይ ሁሉና ምድር ይሁን ናይለት ገናና በጊያለና ናና ትበዱና በደሎ ካና ሐለምናቆ በእና ሀገልና ካቡዙ አድዋና ነገር ናፍረትና ይዞርመና መንግስት ኃይልን ክብርን ዘላለማት አሜን። ኦ ድንያ ማርያም ናይ ቅዱስ ገብርኤል መልአክ ሰላምታ ሰላም እልካለሁ። ሰላማዊ ድንግል ስጋውን ድንግል እግዚአብሔር ጸባኦት ሰላም እልካለሁ። ምስሌ ስምረቤ ረሶን ብሩኪው ኦ ተዘከራ እግዚአብሔር ምሳሌው ኦ ምስሪ ደስመቲ ኃያልና ኃይልና ናፍቁ ወዱ ኢየሱስ ክርስቶስ ጸልዮና በረዘምንና ጸልዮና አሜን። ኢየሱስ ክርስቶስ ስብሐት ወክብር ለስሉስ ቅዱስ አብ ወወልድ ወመንፈስ ቅዱስ ይደሉ ይዜን ወዘልፈኑ ለዓለመ ዓለም አሜን። ናናም ከማተም ቃል ቅዱስ ገልጋል ሰማን ዘረን ጸሎቶም ንቅዱሳን ቋዓት ግበረና ጸልዩ
سمعنا يكون سر عمر كن سمع تراين يقول أب كن دحادة سلاسة سسا ميتي سنة يفرقون في الرابنا نايز بقى مساق ساعدين من مستسمع دوسترالنا مكون كل زعزع أبرامنا بروخيو نابا مسجدو وادو عن بيتا مراسو بروخيو منفس قدس براكتسو بروخيو
مزون قلت المسمع انت البناء بدلنا ونز وسمعت وقيتا وقيل ماتيوس ودمزمون وارنا ويتان من عنا زدنا وديا وزابز نقر قال بارك زلالم عالم مسكان كبر معيقون ممكن سعان زلالم عالم امين وقيل ماتيوس منقر لوقاس معرف حاله كساسان جعتن سقاور 40 شدشتن كساسان جعتن سقاور 40 شدشتن بتجزيتي مريم مغشا تبغست التفا دما نزوان يهودا ناب حنتي عدي ديبت ناب زكرياس آتياها لإلسابيت سلام بلتا إلسابيت قال سلامتا مريم بسمعت التهزان أبكرسا تسارسره لإلسابيت دما منفس قدوس ملأ بعبيد مسؤون عو إلى نسخي كبانسي زتبارك كيخي اتخابا غزولت هصانون زتبارك ايو بلد عندقويتاي ناباك تمسخي ازي كابي كونلي انو دمت سلام تاخم سمعكو اتهصانا بكرسي بحاوس ترسارا سره اتي كاب እግዚአብሔር ዝተነገረልኪ ቃል كم زفتصم ስለዚህ አመንኪ ብጽእቲ ይኺ ማርያም ድማ ከምዝ በለት ነፍሰይን እግዚአብሔር ተዕብዮ መንፈሰይ ከዓ በአምላኸይ በቲ መልሓንየይ ባህ ይብሎ ውርደት ባርያው እዩ እሞ እነሆ ካብ ሕጂ ኩሎም ወለዶ ብጽእቲ ይኽብሉን እዮም እቲ ኩሉ ዝኽእል ዓበይቲ ነገራት ገይሩለ እዩ እሞ ስሙ ቅዱስ እዩ ምሕረቱ እውን ኣብቶም ዝፈርዎ ንውሉድ ወለዶ እዩ ብቕልጹሙ ሓይሊ ገበረ ንዕብያት ሓሳብ ልቦም በተነሎም ንሓያላት ካብ ዝፋውነቶም ኣውረዶም ንዝተዋረዱ ከዓ ልዕል ኣበሎም ንጡምያት ብበረኸት ኣጽገቦም ንሃብታማት ከዓ ጥራይ ኢዶም ሰደዶም ከምቲ ኣነቦታትና نعبرام نزورون زنقولهم زل عالم محروتو نازكره نسرائيل بارعو تقبلو مريم كا سنستور حزاكل بسئل سابت تقميتا بدعونيو نابيتا تمنسل كابوليت النبيات نحط قادم جوت السماعين I
وقويتا كاوسك سعوسن عالم زلنا يا ورق بازون السلام عن قدوس الدين ذكران لمنك لنا صليوا عند سلام مريم ክርስቲያን አቲ ቅድስት ጉባኤ እንተ ሐዋርያት ርትዕት በሀበ እግዚአብሔር ሰላም ሁሉ ይብቃና አቡ ሰላም ጋርማ በና እግዚአብሔር ዘጋ አለም ወጥስ በዘይና ጥንት ጋጎርና ወጋናው ወለና ቅዱስም ጋር ነው ቅዱስም ጋር ዘመን ጽውዕና ለና ነፍስ ነፍስ ቅዱስ ተናባና ብለን ባርስ ተመጣ ኃጢአት አይበርታና አሉን
መፈጸምታ መጀመርታ መፈጸምታን የብሉን ዘይጠፍ ብርሃን ኣለዎን ኣብ ምቁራብ ዝኽእል የልዎን ክልተ ኣይኮነን ሰለስተ እውን ኣይኮነን ኣይውስኸን እውን ዘለዓለም ዝነብር ሓደ በይኑ እምበር ዘይልወስ እውን ኣይኮነን እንታይ ደኣ ብኦሪትን ብነቢያትን ብርግጽ ፈሊጥናዮ ኢና ንሱ ገዛ ኩሉ ኣብ ልዕሊ ኩሉ ፍጥረት ስልጣን ዘለዎ እዩ ኣቡኡ ንጎይታናን መድሓኒናን ኢየሱስ ክርስቶስ እግዚአብሔር ሓደ እዩ ዓለም ከይተፈጥረ ዝተወልደ ወልድ ዋህድ ምስ ማዕሮ ዝኾነ ኩሉ ሰራዊትን ስሜታትን ስልጣናትን ዝፈጠረ ብዳሕራዋይ ዘመን ሰብ ክኸውን ዝፈቐደ ብዘይ ዘርኢ ሰብኣይ ካብ ቅድስት ድንግል ማርያም ስጋ ዝለበሰ ብዘይ ሓጢኣት ኣበሳን ከም ሰብ ዓበየ ኣብ ኣፉ ሓሶት ኣይተረኽበን ብድሕሪ ዝብስጋ መከራ መስቀል ተቐበለ ሞተ ብሳልሳይ መዓልቲ ካብ ሙታን ተፈሊጠን ሰብ ናብ ዝላኸ ኣቡ ናብ ሰማያት ዓረገ ብየማን ሓይሊ ተቐመጠ ካብ ኣብ ዝተረፀ ንዓለውን ዘድሕን ምስ ኣብን ምስ ወልድን ህሉ ዝኾነ ጰራቅሊጦስ መንፈስ ጽድቂ ሰለለልና እግዚአብሔር ዝፈጠሮ ኩሉ ፍጥረት ንጹሆም ዝኾነን ዝድርበውን የብሉ ንብል ናይ ስጋ ህይወት ነፍሲ ግና ብኩሉ ቅዱስ ንጽሕትን እያ ንሕናስ መውስዎ ንጹሆም ዝኾነ ምውላዱ ርክሰት ዘይብሉ ከም ዝኾነ ንምህር እግዚአብሔር ንኣዳም ንሔዋን ህዝቢ ክበዝሑ ይፈጥርዎም እዩ እምበኣር ኣብዛ ስጋና ምስጋ ዘይትመውትን ዘይትብስብስን ነፍሲ ከም ዘላትና ነስተውዕል ንሕናስ ባእና ርኩሳት እዮም እሞ እምነቶም ንዝልውጡ ኩሉ ግብሮምን ኩሉ ምፍላዮምን ሕጊ ምፍራሶምን ንጽየፍ ከምኡውን ጻድቃንን ሓጥኣን ዝትምስዎ ትንሣኤ ሙታን ንኣምን ኩሉ ከገም ግብሩ ዝፍደየሉ መዓልቲ ክፍርዲ ከም ዘለዉ ንኣምን ደጊምና ኸዓ ክርስቶስ ሰብ ብምዃኑ ከቶ ሕፀፅ ከም ዘይብሉ ንኣምን ብሓቂ ሰብ ዝኾነ እግዚአብሔር ቃል እዩ ናይ ኣብ ሊቀ ሰራዊት ምስተላለው መለኮት ሓው ኸይነ ድዳብ ልብኽም በኸም ዘሎ ኣብልና ኻስሙት ጋር ዓሳም ዘሎ ኣይቕረብ ኢደይ ካብ ስጋዊ ሰዓት ከም ዘጻኹም ድማ ካብ ናይ ኩልኩም ሓጢኣት ንጹሕ የደፊትኩም ኣብ ናይ ክርስቶስ ስጋ ንምን ተቐረብኩም ካብ ምቕባልኩም ሓላፍነት የብለይን ሓጢኣትኩም ኣብ ገዛ ርስኩም ዝምለስ በር ብንጽናኹምኩም ተዘይቀረብኩም ኣነ ካብ ሓጢኣትኩም ንጹሕ እየ እዚ ናይ ካህንካ ዘስተሓቐረ ወይ ከዓ ዝሰሓቐ ብፋእታ ውሽጢ ክርስቲያን ዝቆመ እንተሎ ንጎይታና ንመድሓኒናን ኢየሱስ ክርስቶስ ከም ዘቆጥዖ ናብ ልዕሊኡ ከም ዘሽካዕለለን ይረዳ ኣብ ክንዲ በረኸት መርገም ኣብ ክንዲ ሕድገት ሓጢኣት ካብ እግዚኣብሔር ገሃነም እሳት ትቕበል እዩ ተንስእ
ግበረልና ጸልዩ እንተ ሰላም ፍጽምት ወፍቅር ታምሙ በበይናቲክሙ በአምሃ ቅድሳን አይቢስ ኤጲስቆጶስ አባ ሕርያቆስ መንፈስ ቅዱስ ዞሮዞ ናይ እግዝእትነ ቅድስት ድንግል ማርያም ወላዲተ አምላክ ናይ ቁርባን ምስጋና ጸሎታ ምሕረት ፍቁር ወልዳ ምስ ኩላትና ይኹን ምስ ርእሰ ሊቃነ ጳጳሳት አባ ባስልዮስ ይኹን ምስ ኩላትና ህዝበ ክርስቲያን ይኹንና አህጉራትና ኤርትራ ኖርዌጋ በረኸቱ ብረድኤቱን ይሓልወና ዘለዓለመ ዓለም አሜን። እግዚአብሔር ምስለ ኩልህ أنا نايدن قل عبيتا أنقر بمن واحد قال سنقعب زلوا يكون انتاي دا قال بمعصار أنا نايدن قل عبيتا أنقر لومي بزعلت زيها أبقن مزي قرون مستيرن أبقن مزي ناي قربان مسقاء معدن بتهتنا ببقر نقوم بمنفسهم زرخصو سبات قوخو طعمو زيكولو بحقي قربان ايو كمتنا يقدامات أبوزات بدن بقعن لعمن أرحن زنبرا يكونون انتاي دا بحقي انتاي دا حويو نتم فقارز قورو قناعات لبي زدعن حوي نتم سمو زغعدو قنا زغعدو عمست قنا زبالا حوي وهريو مساتاوان زغونو كربيل سرابين كتم كي وزيكولو بحقي حويو او مريم لدزينا بكراجي ونبيجي ومريم مناو بالحقنا مناو مستهوة سلازغونة كلنا من تزي نخبرك نعبيكنا لنا
سعبت حواري زخمكم بمنبال إزتشمكم أبوتاتنا ناب እግዚአብሔር ከተማዱና ተቀበልናኩም ኢና በዘመንና ድማ ነዘምና ዓባይ ሀገር ካብ እግዚአብሔር ከማሉድና ነዘምና ዓባይ ሀገር የሰሊቃ ጳጳስና ባባስሎስ ጳጳስና ናይ ሀገርና ተቀበልና ማለና مساخين عمالدي أقدمهم كم حبر بتكسيرنا نزعرفوا كلهم حزب كريستيان عمالدي نهل في دما نهل فقع نزم أبزابوت هذه أزموتو فسمع رفتقوا بسقي تجي كعمالدي سلام بقنعنا أننا فوتون ملوسون مساء سمايات زنامات بارك لمات أنسك أخانا إذا حمد الزافر مدري بقول بارك حقت مدري كان زوتي وحقو سنت إلا مقبرنا سلام كأسمع لنا كل جزين أنا سنة نقل حاسب لبي سمحت حيانا سخون براس كل ساعة كل بيت كريستيان كان زرقو لقاومت بيت كريستيان سلامها وأملاك من نفسه وكبر بسمما كرمي حيالات نزقهم سلام أو زحب لهم غنعنا هايمان وينهم نزموت وزحرفهم نسات أبوتاتنا أحواتنا أحدنا نعرف وكل ساس عملان أبي يرسالم سماوي تواقهم خفلهم بعدان قربان بويني بميرون بمبرهن بمكارجة مسحفت من باب ويقوحوا بيت المقدس نزحب مبارك وكل ساس عملان محرد مركا كابزي مسانا تاكي ومزلو كلهم رهالو أكد من مفرهم من بركة نتوات نزغروا كلهم تقبلوا نستجعلنا أتسبنت كل أحبكوز بسمع من فهم عسرت نستعصروا عبسداتنا مركوهم نزلوا مريم مجزات نستغزوا أملاخنا محرات بارحن نقوم من يسوس كريستوس نبخا أمن تسبيل بجزي كنذكرهم نزعززنا كلهم أبو سماوي من استخاء ذكرهم አረሙ እግዚኦ ወተሳሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት وكلهم حزب كريستيان لا تنبروا وزكاة بلاد الساعة وعزكي نابلنا نتابس كانت بلد بسال بنعبيا بفعات እግዚአብሔር نتنسل نسخي خابتهم بزعات عين تزلهم كروبيل سرافيل شدشتهم زلهم سرافيل زعبي عزوز قرما مركع علوكي واستنصباهنا
ناب كل مأذنات ناب بزنا مأذنات بحكي تمته أتنفس أجنّ وخماغز مسا خماغز بلا يرغبن مع زغفته ويقرما ملك غاف كره زفوتو ودغا أنا باخلا أخي ناصر زفوتو እግዚአብሔር አብ ክርስቶስ ዘሓደረ ወልድ ዋሕድ ቅዱስ እዩ ዘጽናዓኪ ጰራቅሊጦስ መንፈስ ቅዱስ እዩ ምስጋና ዝበላችሁ نزل زي كحندي أصبيو أو مساجر قدامه تابوتات كاموت نبيوت مساجر زي ما باقي تساجرو كم مدري نفس ما يزمداي وزقون كمثال المجمر تأكل فتات باقي تحدثه أدم كم جنة كسدت كله تصفى وزقون كنسخيخي نتيب عمس أستقتل أبي اللواتو نسمع يومنوت نسخيخي نينوك مقوارو نو كاب كفو ايز دعان الله مركب نسخيخي نسيم كفل مرقاو نسخيخي نابراهام تسفى سدوتو نساق مآزاو مسالي لياقوب نسخيخي يوسف مسانا نعيتو نسخيخي ناي موسيس اللات ناي سينا عزتباطوس نسخيخي عب لبس عروز نبت وعدي مسكر نجدون صبرون الصغيري ناي سامير قرن مدحان ناي شتو بداي الصغيري سيبا استمك حسور الصغيري سرقلات آمين آدم مسوق داويت ناخلين سلومون الصغيري زتعاصر التغلن زتعاصوت علاماين الصغيري ناي إلياس مسوور كن الصغيري وراعيل زان الصغيري إساياس سيمس دنقل الناس تنبيل كن الصغيري دانيال بزي ركابي كم تولدي زتنبيل كن الصغيري فاران اتباهد نايم باقوم انبان الصغيري ناي هسكيل عصوتي مبرقاويت أفدقن الصغيري ناي بتليهم موسى حقن ناي مكياس مدري براتان الصغيري ناي سلندس عنشيتي هوت الصغيري نناهم محويت قسلون الصغيري ناي زكارياس في الساعة الصغيري ناي ملكياس نسيتي عداراش الصغيري أودن قلت بيت نبيات مسالي موقوس حواريات الصغيري نسمايتات عديهم نملاختي حفتهم ليتن معتنا باب دقيان زنقحو دناقلن منوكوسات ورازوتن ممكحتهم الصغيري أودن قل معاس بفتوة حاتيات تسانيسكين تايرا كارهانان ياكم بحقا وركابي خستولتكي أودن قل بقدسنا بنسنا دا بيت مقدس نبرك انبر كم تنكسادن زقزفا والد أبراويان بس أو تزعبخ أيكون كن أودن قل كاب سماي زبسل حبست دا انبر مدراوي حبست اي تمقب كن أودن قل كاب سماي زتغد سماي أو مستدا انبر مدراو مستاي ستغن أودن قل بقدسنا بنسنا دا تسرق نبرك انبر كم تنكن ميخن دحريخن زغنا أنستي مسحات تفلتا أودن قل كايناتن ليك أنا كايناتن ودو سخي خمس تبعلي ملاخت سماي دا بصعخ انبر متالتا أقوى زيزان أقوعخن أودن قل كومو سلزغنا بنسنا كحلو كدان يوسف تحاسخ انبر نمقر رابا يكونن እግዚአብሔር አብ ንጽና ምስራኤ ገብርኤል ዝባል ብስራታዊ መልአኹ ናባኽ ለአኸ መንፈስ ቅዱስ ናባኽ ክመጽኡ ኃይሉን ከጽለኪዩ ድማ በለኪ አከላዊ ቃልካ ካብ ሕቁፋ አቡ ከይተፈለየ ናባኽ መጽአ ዘይውሰን ከንሱ ጸነስክዮ ካብ ልዕልናው ከይጎደለ
ካብ ምድሪ እውን ከይተወሰኾ ኣብ ማፀን ክሓደረ በበኪዒ ወይ መመርመሪ ዘይብሉ እሳተ መለኮት ኣብ ከርሲ ክሓደረ በዓር ከም ምድራዊ ሓዊ ክንምስሎ ጉቡእ ኣይኮነን ከመይ ሓዊ መጠንን ኣካልን ኣለዎ መለኮት ግና ክንዲ ዝኣክል ነዚ እውን ይመስል ኣይበሃልን እዩ መለኮት ከም ፀሓይን ወርሕን ክቢ ከም ሰብ ውሱን የብሉ መጠን የብሉን እንታይ ደኣ ሕልና ሰብን ኣእምሮ መላእኽትን ክበፅሖ ዘይክእል ኣብ ኣርያሙ ዝነብር እፁብ ድንቂ እዩ ንመለኮት ኣብ ኩሉን ብኩሉን ምልኣት እምበር ጉለትን ጎድንን ቁመትን ላዕልን ታሕትን የማንን ፀጋምን የብሉን መለኮት ግዝኣቱ ኣብ ኩሉ ኣህጉር ሙሉእ እዩ እምበር ምዝርጋሕን ምእካብን የብሉን ንመለኮት ባዕሉ ጠፈር ባዕሉ መሰረት እዩ እምበር ብላዕሊ ጠፈር ብታሕቲ መሰረት የብሉን ከምቲ ንጴጥሮስ ዝረኣዮ ኩሉ ኣብ ኢዱ ትሑዝ እዩ እምበር ንመለኮት ኣብ ውሽጣ ዘሎ ነገር ምእንቲ ኸልዕል ናብ ምድሪ ምድናንን ምትሓት ርእስን የብሉን ንመለኮት እንግዳዓን ዝረኣየሉ ገፅን ብድሕሪ ዝውሰነሉ ዝባንን የብሉን ብነበልባል ሓዊ ዝተሸፈነ እዩ ነበልባል ሓዊ ድማ ባዕሉ እዩ መለኮሲ ንጹህን ጽሩይን ብሩህን እዩ እቲ ዝለኣኸ ብህልውናኡ ኣቦ ከም ዝኾነ ንኣምን እቲ ዝተለኣኸ ወልዲ ከዓ ብህልውናኡ ወልዲ ምዃኑ ንኣምን ውሕወይ መንፈስ ቅዱስን ብህልውናኡ መንፈስ ቅዱስ ምዃኑ ንኣምን ሰለስተ ስም ሓደ እግዚኣብሔር ኢልና ንኣምን ኣብርሃም ካብ ይስሐቅ ከም ዝዓቢ ይስሐቅ ከዓ ካብ ያዕቆብ ከም ዝዓቢ ንመለኮት ከምኡ ኣይኮነን ኣቦ ካብ ኣቦኡ ኣይዓብን ወልዲ እውን ካብ መንፈስ ቅዱስ ኣይዓብን መንፈስ ቅዱስ ድማ ካብ ወልዲ ኣይንእስን ወልዲ ድማ ካብ ኣቦኡ ኣይንእስን እዩ ከምቲ ኣብርሃም ብሕጊ ፍጥረት ንይስሐቅ ዝእዝዞ ይስሐቅ ከዓ ንያዕቆብ ዝእዝዞ ንመለኮት ከምኡ ኣይኮነን ኣብ ኣቦ ብምዃኑ ንወዱ ኣይእዝዞን እዩ ወልዲ ከዓ ውሉድ ብምዃኑ ኣይዓብን እዩ መንፈስ ቅዱስ እውን ማዕረ እዩ መለኮሲ ኣብን ወልድን መንፈስ ቅዱስን ሓደ ኣምላኽ ሓንቲ መንግስቲ ሓንቲ ስልጣን ሓንቲ ግዝኣት እዩ ኣብን ወልድን መንፈስ ቅዱስን ይሓስቡ ኣብን ወልድን መንፈስ ቅዱስን ይዛረቡ ኣብን ወልድን መንፈስ ቅዱስን ይሰምሩ ኣብን ወልድን መንፈስ ቅዱስን ይመኽሩ ኣብን ወልድን መንፈስ ቅዱስን ይነቡ ኣብን ወልድን መንፈስ ቅዱስን የፍጽሙ ኣብን ወልድን መንፈስ ቅዱስን ይፈጥሩ ኣብን ወልድን መንፈስ ቅዱስን የሳናዱ ኣብን ወልድን መንፈስ ቅዱስን የጠጥሑ ኣብን ወልድን መንፈስ ቅዱስን ይልእኩ ኣብን ወልድን መንፈስ ቅዱስን የሰልጥኑ ኣብን ወልድን መንፈስ ቅዱስን ይመኽሩ ኣብን ወልድን መንፈስ ቅዱስን ይስሕቡ ኣብን ወልድን መንፈስ ቅዱስን የላምዱ ኣብን ወልድን መንፈስ ቅዱስን ይምዕዱ ኣብን ወልድን መንፈስ ቅዱስን የንጽሁ ኣብን ወልድን መንፈስ ቅዱስን የጽርዩ ኣብን ወልድን መንፈስ ቅዱስን ይቅድሱ ኣብን ወልድን መንፈስ ቅዱስን የጽንዑ ኣብን ወልድን መንፈስ ቅዱስን የጥብኡ ኣብን ወልድን መንፈስ ቅዱስን ይምህሩ ኣብን ወልድን መንፈስ ቅዱስን ይኽልሉ ኣብን ወልድን መንፈስ ቅዱስን የልብሱ ኣብን ወልድን መንፈስ ቅዱስን የመጉሱ ኣብን ወልድን መንፈስ ቅዱስን የንብሩ ኣብን ወልድን መንፈስ ቅዱስን ይፈርዱ ኣብን ወልድን መንፈስ ቅዱስን ይምርምሩ ብባህሪ ፍሉይን ባዕድን ከይከውን ሓድነት ካብ ሰለስትነት ከይፈለና ከምዚ ንኣምን ከምዚ እውን ንእመን በኣካል ዝተሓዋወሰ ከይከውን ካብ ሰለስትነት ሓድነትን ንፍለ ከም ኣብርሃምን ይስሐቅን ያዕቆብን ሰለስተ ማለት ኣይኮነን እንታይ ደኣ ሰለስተ ገጽ ከንሱ ሓደ እዩ ከምቲ መጀመርታ ኩሉ ፍጥረት ኣዳም ሓደ እዩ እውን ኣይንብልን እንታይ ሓደ እላዊ ከንሱ ሰለስተ እዩ እነሆ ጉጉያት ኣይሁድን ጉጉያት እስማኤላውያንን ዘየስተውዕሉ ዕውራት ልቢ ስለ ዝኾኑ እግዚአብሔር ሓደ ገጽ ሓደ ኣካል እዩ ክብሉ ንሰምዖም ኣለና እነሆ ብዙሓት ኣማልኽትን ብዙሓት ኣጋንንትን ንዘምልኹ ኣረማውያን እውን ንርእዮም ኣሎና ንሕና ግና ቅኑዕ መገዲ ንዝመህሩ ንስዕብ ከምቲ ሃዋርያት ከምዚ እናበሉ ዝመሃሩና ኣብ ፀሓይ እዩ ወልዲ ፀሓይ እዩ መንፈስ ቅዱስ እውን ፀሓይ እዩ ልዕሊ ኩሉ ዝኾነ ሓደ ናይ ሓቂ ፀሓይ እዩ ኣብ እሳት እዩ ወልዲ እሳት እዩ መንፈስ ቅዱስ እውን እሳት እዩ ኣብ ኣርያም ዝነብር ሓደ ናይ ህይወት እሳት እዩ ኣብ ብርሃን ወጋሕታ እዩ ወልዲ ብርሃን ወጋሕታ እዩ መንፈስ ቅዱስ እውን ብርሃን ወጋሕታ እዩ ብባና ብርሃኑ ጸልማት ዘረሓቐ ሓደ ብርሃን ወጋሕታ እዩ ኣብ ጉንዲ ወይኑ እዩ ወልዲ ጉንዲ ወይኑ እዩ መንፈስ ቅዱስ እውን ጉንዲ ወይኑ እዩ ኩሉ
بوز مكتر حدا وين يوطيو آب حالبي ولا حالبي منفس قدسون حالبي حوازي ولا حدا حالبي كم زنا أمن كم زون من صلاة هايمان الزبال أمتى كذا ذكاء أبقى نخيب سنة خيمان دي ويس بسنة صقام قل نخيو نسخي نشتو مرعات كنسخي يتبنى بالبالحوز غبو زن صبار الكروباوي من برداب كرسخي آبي تدالوي آبي كذا تغلي آي مسقردنا الدمغان صبت كرسي مسفعات بزي كروكابي كم يبي كابقاز ترغبي سنسي مسدنقل الناس تواد حالي بصبقيو نزغ حاسب كله حلناي مع مبحري ودغي حبس يدلي مع بلاد مسور ودغاغاي يقفعو كم بحدش كحاسب كله دما حلناي تسويرو لعلي امو ناحية مع غارجا قليو خري يدلي كابتن بالحوز تلعلي قنا يفرمو نايرات كسعر بربعو مقاي بصحن نزغ حاسب كله كا حلناي أمكم نفاسات تسعينو ناب مبراغ معراب سمين نو ناب كل مأزنات كنفر يدلي هلونا فطرات كري عمقت بحرتات كلك لعلنا سماي كبلت ناب كلون بكلون يزور قناغي عقم سينو ناب تناي قدم هلونا ويملس انبقى لسان نبياتنا واريات متن عبيتون الموداس زي كل سلزموني عبيتو عين مرامر مع مقاطو عين تناغر زي دفر قروم ايو بانا قنا تحط ايو زي ركب لعل ايو بانا قنا ملك عباريا وسدين زي تنكف حو ايو نحنا قنا رأنا ايو نحسسنا ايو المسوخة بالعنان ستنان حجو كمزنا بلنا نمسكنو قدوس እግዚአብሔር ቅዱስ ኃያል ቅዱስ ሕያው ዘኢመውዘት ወልደ ማርያም ቅዱስ እንግልሳል ነግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢመውዘት ተጠምቀ መዳኑ ዘሰፍለዲ ወሰመስቀል ሳል ነግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢመውዘት ዘአሙታን አመሳልስት ዕለት አርገ ስብሐቱ ዘሰማያት ወነበረ ማናቡ ወዳግመ ይመጽእ ስብሐት ይኮንን ያው ነው ታነሳል ነግዚኦ سبحان الله سبحان الله سبحان الله فس قدوس يزني وزن من ولا عالم آمين وآمين لا يكون قدوس الزيابير يا وزال النزوم أودين قل زبلا زفرق الناس ستوون زفلفل كلنا هو حبستي زخاباق سترغب آمين ومقابون زغب العون وزن مدعاني تنزبيو هو حبستي زخاباق سترغب بزي من تقابون زغب العون زي حيق صنع حيال من أدماسيو وصوا زخاباق سترغب آمين ومقابون السوتيو ጥበብ ዝገልጽን ሕይወት ዝህብን እዩ ወጽዋ ዝኻባኽ ዝተረኽበ ብዘይ እምነት ካብኡ ንሰትዩ ዘስክርን ሰንከልከል ዘብልን ዘውድቕን ኣብ ክንዲ ዕድገት ሓጢኣት ዘወስኽን እዩ እምበኣር ሕጂ እውን ምስጋና ንኣኻ ምስጋና ንመንግስትኻ ምስጋና ንዕጣን ንዕርገልካ ኣሎና እናበልና ነመስግኖ
لدق مزامرتو بتمرت عملكته شو يسوع كريستوس قدسات مصعد زغون ساعات كابزي من المصعد زغون هذا وحبست على ناف سماينا أبو قنعيلو رأي ناي وعري ولاديون مالدين لدق مزامرتو خاب كله غفو من تقعلو حضر عابي بروكم السبارخين نعم أبكر محار دام براي تفرد
Yeah.
زيتان كافي جوزا زلالم فسيمنا ونكبرنا وقويتا فقد كانت ليتكم كل ساعة ونفسما بنا سمنا ونسكلهم كلسان سماتاتنا من سماتا مسعى وسعبلنا وإذا يسوع كرسي مسلم فس كرسي كبر تامبو زلك لهم كلسان زلالم آمين آمين
ከምዘምፃጋ ናብ ቅዱስ ቤተክርስቲያን ጋር ፀንብሮም በሓደ ወድኻ ጎይታ መድኃኒትና ኢየሱስ ክርስቶስ መንፈስ ቅዱስን ክብሪ ስልጣን ዘለካ ብዛን ዘላለም ዓለም አሜን። ብዝብሎ ጸሎት ሰላም ለኩልኩም እዚ ናይ በሓቂ ስጋ ጎይታ መድኃኒትና ኢየሱስ ክርስቶስ አሚኖም ካብ ዝኮኑ ወርቅ መድኃኒት ስለ ኃጢአት ዝዋሃብ እዩ አሜን። እዚ ናይ ቅድስት ሥላሴ በፈቃደ አቡሁ ወበስምረተ መንፈስ ቅዱስ እንዘ ኢያገብሮ መኑ ሂ ወኢያእመረ መኑ ሂ እልሃለው ውስተ አርያም ምስጢረ ምጽአቱ ወሃደረ ውስተ ከርሳ ለእንተ ተወልደት እምአብ ወእግዝእትነ ቅድስት ድንግል ማርያም ዘአርወቱ ሥጋ ተሳተፈ ሥጋሃ ወዘተጸውረ በከርሳ ተስዓተ አብርሃ ከመ ኩሉ ሰብ ወሶበ ተፈጸመ ህልቆ በመጽሐፈ ልደቱ ሀለፈ እንተ ማህተማ ለወላዲቱ በመንክር ግብር ወኢተወልጠ ማሕተም ዘወፃ እምኔሁ አላ ወፃ ቦቱ እንዘህቱም ውእቱ መካን ከመውህድ ዘርእየ ሕዝቅኤል ነቢይ ዘኢቦአ ውስጤታ ብእሲ ዘእንበለ አምላከ እስራኤል ቦአ ውስጤቱ ወወፃን ዘይትረሃብ ሆህት ኢታስተማስሉ ኦ አብዳን ጽንሳ ለእግዝእትነ ማርያም ወወሊዶታ ከመ ኩሎን አንስት ሐሰላቲ ለእግዝእትነ ማርያም አላ ጸንሰቶ ለቃለ እግዚአብሔር ዘእንበለ ዘርአ ብእሲ ወወለደቶ ዘእንበለ ጻዕር ወሕማም ወኢአእመረት ወኢተአውቃ ፍጹመ ሕማመ ወሊድ ወእንተዝ ጽንሳ ይትነከር ወኃይለ ወሊዶታ ይትነገር ወኃይለ ወሊዶታ ይትነገር ወከመዝ ወለደ ዘኢረክቦ መኑሂ ክዋኔሁ ወኢተነስተ ማኅተመ ድንግልናሃ ወአኮ ዘተወልደ ብእሴ ሩቀ እመለኮት ወኢኮነ ጥንተ መለኮቱ ለፍየ እምልደቱ በሥጋ እግዝእትነ ማርያም እስመ ውእቱ ቀዳሚ ቀዳማዊ ወደሃራዊ ስሉጥ ላዕለ ኩሉ እስመ ውእቱ እግዚአብሔር ቃል እምቅድመ ትስብእቱ ወእምድኅረ ተሰገወ ወተወልደ እምእግዝእትነ ድንግል ማርያም ውእቱ ክመ ዝንቱ አሐዱ ወኢፈለሰ ህላዌ መለኮቱ ሀበ ህላዌ ትስብእቱ ወኢህላዌ ትስብእቱ ሀበ ህላዌ መለኮቱ አላ በአሐዱ አካል ወለደቶ እግዝእትነ ማርያም ድንግል ወበአሐዱ ህላዌ ሰገዱ ሎቱ ሰብአ ሰገል አኮ ዘኢትበሃል ተዋህዶተ እግዚአብሔር ቃል ክልኤ ህላዌ ወክልኤ አካል እንዘይትወሃድ መለኮት ምስለ ትስብእት በከመ ይቤሉ
سبع هسوران ورقصان اللي يرسيو لملكوت نكير املدة سقا الله بمنكر قبر سوبسة تسبع يتولد كم سب الله أملاك كون سبع سوبسة متع بركابي بأسي والأسيت زكما يبزهان سب امسيت وامرس حسته ويزيا سنه تولد امبهتيتا دنجل ማርያም ወአቀበ ድንግልናሃ ዘእንበለ ወላጤ ከመ ይኩን መንክረ ጸኒሶታ እሙነ ወመራሕየ ለሃይማኖት አቢይ እንዘ ውእቱ እግዚአ ስብሐት ልሂቀ ከመ ስርዓተ ሕፃናት ወለሊሁኒ ይቤ አንሰ እምኀበ እግዚአብሔር መጻእኩ ወኀበ እግዚአብሔር እሐውር ወአኮ ለልየ ዘመጻእኩ አላ ውእቱ ፈነወኒ ووئቱ ስምዐ ይከውን ለካልእ ዘወለደቶ ማርያም ከመ ውእቱ መጽአ እምኀበ አብ ወአኮ ካልእ ዘይሐውር ኀበ አብ አላ ውእቱ አሐዱ ዋሕድ በህላዌሁ ወኢኮነ ክልኤተ እምድኅረ ልደት አኮ ክልኤ አካል ወኢ ክልኤ አምሳል አላ አሐዱ አካል ወአሐዱ ህላዌ በኩሉ ግብር በኃይላት ወበመንክራት ወበሕማማት ኢኮነ እግዚእነ ኢየሱስ ክርስቶስ ክልኤ ህላዌ አላ አሐዱ ውእቱ ወልድ ዋሕድ ወእምድኅረ ኮነ አሐደ ይትፈለጥ ወይትወሳህ እምድኅረ ሁባሬ መለኮት ወትስብእት ህላዌ መለኮት ወህላዌ ትስብእት ተዋሂደ ወኮነ አሐደ ተዋሃደ ህላዌ መለኮት ወህላዌ ትስብእት ተዋሃደ ወኮነ አሐደ መልክዓ ወአልቦ ውላጤ ውስተ ዝንቱ አሐዱ አካል አላ ፍጹም ውእቱ በኩሉ ግብር ወቦቱ ነፍስ ወልቡና ወንጹሕ እምኩሉ ኃጢአት ወኢሐመ እግዚእነ ክርስቶስ በምትሃት አመ ርህበ ወአመ ጸማ ወአመ ደክመ በሐዊረ ፍኖት በከመ ይቤሉ ርኩሳን ሰብእ አላ ሐመ በሥጋ እሙነ ንሕነሰ ንብል ሕማመ ትስብእት ዘይሐመን ተሃለቆ ለመለኮት ወኢሐመ ወህላዌሁ ዘኢሐመ ሕማም እስመ ኢሐማኒ ውእቱ መለኮት ወሐመ እምረሲአን እለ ይትበሃሉ ላዕሌሁ ዘሐመ ሰ በሥጋ እግዚአብሔር ቃል ውእቱ ለመለኮት እስተ ኢይረክቦ ሕማም ቃል ዘተቀነወ በሥጋ ዲበ ዕፀ መስቀል ወኢኮነ ቃል እቱተ እምነ ሥጋ ዘሐመ በፈቃዱ ወኢይትበሃል ኢሰምረ ሕማመ ዘተወክፎ በሥጋሁ አላ ኮነ ይትፌሳህ ቦቱ ወሶብየሂ አጽነነ ርእሶ ወመጠወ ነፍሶ ኢተፈልጠ እምኔሁ ህላዌ መለኮት ዘይሁብ ሕይወተ ወዘይመውት ሞተ ወሙስና ወዘይመውት ሞተ ወሙስና ወኢሃደገ ቃለ ሥጋ ወኢሃደገ ቃል ሥጋሁ ውስተ መቃብር ወኢሂ ርሕቀ እምነፍሱ እንዘሃለወት ውስተ ሲኦል አላ ኮነ ህልወ ምስሌሁ ህቡረ ሎቱ ስብሐት ለዝሉሁ ወካዕበ ይቤ ዝንቱ ቅዱስ ጎርጎርዮስ ነባቤ መለኮት በውስተ ድርሳኑ ዘደረሰ በእንተ ልደት እለሰ ይብሉ ከመ ቃለ እግዚአብሔር ሀደረ በብእሲ ዘተወልደ እማርያም ድንግል አነ እስአሎሙ በአንሆ መንፈስ እንዘ እብል አኮ ኑ ክልኤቱ ህላውያት ዘመለኮት ወትስብእት ኮኑ ውስተ ግብር ሐዲስ እስመ ህላዌ የመለኮት ቃል ዘፍጹም በአካሉ ተዋሂደ በህላዌ ሥጋ ዘወቱ ነፍስ ምነባቢት ወተወልደ በሥጋ ብእሲት ወዝንቱ ዘአስተርአየ ይትሌሃል ወዝንቱ ዘአስተርአየ ይትሌሃል ኩሉ ህላውያት ወኮነ አሐደ መሲሐ እምክልኤቱ ህላውያት
መንክልኤቱ ህላውያት መለኮት ወትስብእት በመንክር ምስጢር ወእለሰ ቦሙ ልቡና ርቱዕ ይብሉ ከመ እግዚአብሔር ቃል ሀደረ በርእሲ እስመ ውእቱ ግብረ ሐዲስ ወመንክር ምስጢር ተስካሮሙ
ለከኑ ዜዋ ናቸው
ቤተልሔም ዝተወለዶ ምውላድን በጭርቅቲ ከም ዝተጠቕለለን ብእዋን ቁሪ እስትንፋስ አድግን ላሕምን ከም ዘማዕቆቆም አዘክሪ ወድንግል ብዘመርጉ ሄሮድስ ካብ ሃገር ናብ ሃገር ናብ ገይኺምሳ ዝተሰዶ ስደት አዘክሪ ይሆናል
Amen.
وبيتا زوها أدرن بسخا بارك سأزل عالم حلو من عبيه من بخور دم حلو دخاب بيتانا نعملقنا مرحنا سجوز الترخايا مجازهم كأن نقستات المكان تستوعلوا كهنات المنات نوصو زربت نقدس زول محضر تكون صوع خيام زقدس بدرسان كباركا أبزا قدس بدرسان زمساكم زتاكوكم زسألكم ناي بيتانا مرحنا يسوع كريستوس قدسوا قاعد بالعقوم كم صدقكم فلتأجكم زي فلتأزوركم وحتاتكم يدوركم زعلمي محاركم زبس ما يحلكم زلالم عالم آمين زيو مارم يبسوس والعسل ومن ما بنت بزيتنا مريم مارم يبسوس والعسل تبزل زيبت يا عبير يا علو مثل كلكم صومنا بسلام زجبر عملاق سلام ما يفتسمنا صوم دنا صوم زريت البرنا فقول سلام يودلنا عمنا زو سمعت منه
وكنا بكما تنبيه وهو سمو لبزعان همان بصورته وسبب السماء قبل سنة وأسمر لإجابة هم نسيدا وأيمر جزي رفتو وصوموا الهزوء وأيمر جزي رفتو وصوموا الهزوء وباركم وفتموا وسألموا كما يسألوا ونجاوا وقيوا وتموا نيس علوا كما يذكرون وبكزينا ويقولون تعاقبوا وصنوا وسايمونتكم رتيج وصوبي بيزند أيرفا وبقيوا لعليو بقاي وساعة وجنزوا بكبر أبي بزماري ومالك بكما يدلهم الإبسكوبات وأسرائهم سقاود أمرات والكرات وزاد وفوس أبي وكنا كل موالي وكنا كل موالي سموتو إسراء أحمد زابير مارنا بصوت على معلم أمين سلام لك لو يسس فتشم يبيسقفوا زاجر عاوزين بصلوت الزكاة وتقادل بصوم أمر استناه بنسيت ما إنسى معلم عيرة بيوم وذاتي لتكون سمايتك تدوس عبد الموس لما هاجر منسوب زلايلا يجيب زلمة كلوس أسرع عليه على ما كنا كموجود كريستيانوي وزا أبسوا أبيوت عمنا إكزيل أيوسف كروز لو تسمعه وكنا نقولني أبي ومدور زوج زي ونسى أجلسنا بريكوت هارو سلكونا رجال على معلومة سلام لعبد الموس التي أجر سمعتو ما أجر زدلو ساعتو سبق الميروان أملا كما كريستيانوي وتو بمزوج كنا أمدرو كنا لو ولوتو بابا متوعي يوم تفت سنة موتو اسمع أول من بسكتو تعالوا أملاك أمازرو وسني لناسه وذاتي لتوالى ملاك ولي كملات ميكال وذاتي لت أسرع لو قصوني رتالك وأبو حيل ومويا على صلايتو وأنجو صلاة إلى هدرولي وسنة منجز وأنا هذا أبي تتعوض وأنا أبي تكريسانا وذاتي لتكايب نكسب قصوني رتالك إلى هدرولي ولا إلى كلون بعوض ولا إلى سوريا ويروشاليم وقبط من قصة مسيحاوي ده وذاتي لتكونوا سماعي تحت إسرائيل ميت ما يبرا نسب سماعي برا نسب كدوس فاجرته جابي مارنا بتركهم على مارنا سلام لذكر اسمك ذكر حسيد وفي الساعة كما بين بعض تذكرها إسحاق لوكاس اسمع أسكت سفا وبريت سماك كما بري بكنت بس تسكيو ماي ودمك إياه በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስድራ ቤተ እግዚአብሔር ከመይ ሐዲድኩም ከመይ ቀኒኩም ከመይ መጺኩም አሜን። ልዑልን ሕያውን ዝኾነ እግዚአብሔር አምላኽና በአና ብትሕታት ደቁ ዝኸበረን ዝተመስገናን ይኹን። ካብዚ ምቕፃር ቅዳሴና ወዲና ኣለና መዘምራን ኣሕዋትና ወፅሎ ንኣምን በኣብ ትብል መዝሙር ንምዝማር ብስም ስላሴ ሓቢርና ንዘምር ነአምን ወነአምን በወልድ ነአምን በአብ ወነአምን በወልድ
አሐዱ አምላክ ናይሮት ሰለስተ መዝሙር ሒዝናኩም ከሪና ለና በታ አቀመት መዝሙር መዝማር በእንተ ሥላሴ አሜን ለና ሀገርናን ይዘምር Yeah.
أباتنا مزمران زماري ملاكتي يسمعنا زماري ملاكتي يسمعنا سمنا نسمهم نتماميرو أم مزقبه هيوتي يسحافلنا እግዚአብሔር አምላክና ንዝዕለት እዚ ባሪኹን ቅዱሱን ገጽ ንገጽ ምስ እግዚአብሔር ክንዘራረብ ዝገብረ ኣብዚ ቅዱስ ሱባኤ ኣብዚ ቅዱስ ዕለት ከምቲ እግዚአብሔር ንሊቀ ነቢያት ሙሴ ዝበሎ የተዘችሮ አበሳዚያነ ኢሃደገነ ፈጽሞ ንማስን ንስኻ ናይ ሰራዊት ጎይታ ናይ ሰማይን ምድሪ ዝፈጠርካ የዋ እግዚአብሔር ግብርናን መከራናን ከይሬኻ ኣብቲ ቅዱስ ቦታ ክንነብር ገበናትና ናይ ውርድ ወለደናን ኣይጠምነትካን ይብል እግዚአብሔር አምላክና ንዓይ ንዓኻትኩምን ሽግርናን መከራናን አበሳናን ኃጢአትናን ከይረአየ ኣብዚ ቅዱስ ስፍራ ብምርካቡ እግዚአብሔር አምላክና ዝኸበረን ዝተመስገናን ይኹን ክንደይ ሰብ ኣሎ ካልእ ዝሓዲሩ ክንደይ ሰብ ኣሎ መከራ ክንደይ ሰብ ኣሎ ኩናት ክንደይ ሰብ ኣሎ ኣብ ጢሜት ክንደይ ሰብ ኣሎ ኣብ ጭንቅን መከራን ንሕና ግን ገጽ ንገጽ ምስ እግዚአብሔር ንዘራረብ ኣለና መን ረኽቦ እግዚአብሔር ዝሃቦ ይኮነን ስለዚ እግዚአብሔር አምላክና ምስ እግዚአብሔር ክንዘራረብ ገጽ እግዚአብሔር ክንርኢ ምስ እግዚአብሔር ክንነብር እግዚአብሔር ባዕሉ ሓርየና እዩ ስለዚ ሕርየትናና ካብ ሰውነትና ካብ ልብና ከይነድሀ እግዚአብሔር ይሓግዘና ዘይ ሓንቲ ንብረት ተረኺባላ ወርቂ መሳሪት እያ ኣብዚኣ ገይረ ኣለኹ በዚኣ ከባቢያ ወዲቓ ፀኒሓ ዝጠፈአቶ እንተሎ ኣብኣ መፂኡ ክወስዳ ወይ ድማ ንዓይ ክሓተኒ የዘኻኽር ማለት እዩ ካብዚ ምቕፃል ሎሚ ትምህርቲ ብዙሕ ኣይክህልወናኒ እንታይ ደኣ ኣጋጣሚ ዝመዘሉ ሰሙን ንግደት ናይ ቤተ ክርስቲያንና ኣይኮነን ቀዳመን ሰንበትን ንግደት ናይ ቤተ ክርስቲያንና እዩ ዝኸውን ዘሎ ነዚ ንግደትና ከመይ ጌርና ነውዕሎ ዝብል ብዙሕ ኣብዚ ኣጀንዳ ሒዘ ኣለኹ ኩላትና ዝተኻእለና ፅኒኢልና እንድሕር ሰሚዕና ነቲ በረኸት ድማ ክንሳተፎ ስለ ዘለና እቲ በረኸት ንዓና ስንቂ ክኾነና ስለ ዝኽእል ዝተኻእለና ብፀጥታ ኣብዚኣ ፅሕፍትላ ኣብ ውሽጢ ቤተ እግዚአብሔር ምዝራብ ብእግዚአብሔር ይዕትት እዩ ትብል ኣብቲ ናይ ኖሽ ክላስ ኣይትዛረቡ ትብል እንድሕር ኢላ ወይ ድማ ፅሕፍት እንተላ ክትዛረብ የብልካ ሞባይልካ ዕፆ እንድሕር ተባሂልካ እንታይ ክትገብር ኣለካ ሞባይልካ ክትዓፆ ኣለካ ኣብ ስራሕካ ኮፍ እንተኢልካ ሞባይልካ ዓፆ እንድሕር ኢልካ ናትካ ኣስራሒ ሞባይልናትካ ክትዓፆ ጥራሕ እዩ ዘለካ ኣይኮነ እንድዩ ስለዚ ኣብ ቤተ እግዚአብሔር ብዝተኻእለና ገጽና ዓቲብና ገጽ እግዚአብሔር ምስ እግዚአብሔር ምዝርጋብ ከምኡ ዓይነት ክንለምድ እግዚአብሔር ይሓግዘና እግዚአብሔር ኮይድዎ ካብ ዓመት ንዓመት እግዚአብሔር አምላክና ኃጢአትና ከይራይ ከምታ ቀዲመ ዝበልክዎ ንግደት ናይ ቅድስት ማርያም በዓል ናይ ቅድስት ማርያም ኣኺልሎ እሞ ነዚ በዓል እዚ ብኸመይ መንገዲ ክነሕልፈኩም ዘለና ቀዳምነት ኩላትና ህዝቢ ኦስሎ ኣብ ንግደት ናትና እንታይ ንኾን ኣለና ብዙሕ ግዜ ኮመንት ወይ ድማ ሓስነ ሓሳብ ትመፅእ ኣብቲ ንግደትናና ኣጋይሽ ኮይንና ንቐርብ ኣለና ብዝተኻእለና ኣቦታት ኣዴታት ክዳንና ፃዕዲና ነቲ በዓል ናይ ቅድስት ማርያም ብዝተኻእለና ነቲ በረኸት ክንሳተፎ ቤተ ክርስቲያን ሓደራ ትብል ኣላ ምክንያቱ ካብ በዓል ክርስቲያን ሰንዲ ካብ በዓል ስታቫንገር ካብ ድራመር ወዝተርፈ መፂኦም ነዚ ቤተ ክርስቲያንና ይሓድርዎ እቲ በረኸት መን ወስዶ ኣሎ ደብረሲና ሳጥቃ ከለዉ ከይነግድዋ ሙስኮት ከይነግድዋ ምስ ሓደሩሲ ኣብ ጥቕኦም ከላ እንታይ ኮይናቶም ርሒቓቶም ይበሃል ስለዚ ዝተኻእለና ምስ ኣዴና ምስ ቤተ ክርስቲያንና ብዝተኻእለ ኣቦታት ክዳውንትኹም ኣፃዕዲኹም ኣጋይሽ ክትቅበሉ ክብር ናይዚ ቤተ ክርስቲያን ንስኹም ኢኹም ክብር ናይዚ ቤተ ክርስቲያን ኣዴታት ይኽን ክዳውንትኽን ኣፃዕዲኽን ብስነ ስርዓት በጋባብ ብፁዕ ኣቡነ ጳውሎስን ክመፁና እዮም ብዙሓት ሊቃውንቲ ቤተ ክርስቲያን ክመፁና እዮም ዓዲምና ኣለና ብዝተኻእለ ኣጋይሽና ብግቡእ ስርዓት ክንቅበል ቤተ ክርስቲያን ሓደራ ትብል ከም ካልኣይ ኣብ ንግደትና ቆልዑ ምስሒ ኣብቲ ናይ ቅዱስ ቁርባን ይርከቡ እዮም ብዝተኻእለ ግን ኣይትሰዱ ይኮና ንብል ዘለና ኩሉ ግዜ ህፃናት ክወስዱ ንሶም ንፁሓት እዮም እግዚአብሔር ከም ህፃናትን መንግስቲ ኣምላክ ትወርሱ ትዳውክዮምኩም እንታይ ክገብር ኣለና ኢሎም ጎይታ ኣሎማት ኢየሱስ ክርስቶስ ሃዋርያት ምስ ሓትቶ ከም ህፃናት እንተኮንኩም መንግስቲ ኣምላክ ናታትኩም እያ ኢልዎም ኣይኮነን ንሶም ንፁሓት እዮም ኣበሳ ይብሎም ግን ብዝተኻእለ ክንተሓጋገዝ ነቲ ስራሕና ህናውን ክጥዕመና መታነይ እንታይ ክንገብር ኣለና ህፃናት ኣብታ ትመፅእ ዘላ ሰንበት ወይ ድማ ብድሕሪ ዘሎ ኩሉ ግዜ ሰንበት ቅዳሴ ስለ ዘለና ናይ ህፃናት ብዝተኻእለ እንታይ ክንገብረንኩም ዘለና
ክንገትኦም ከም ዘለና ቤተ ክርስቲያን ሓደራ ትብል ከምኡውን ህፃናት ሒዝኩም ትመጡ ብፍላይ ድማ ኣብ ላዕሊ ዘለኹም ኣዴታት ትርያን እንተሊኽን ብዝተኻለ ኣብ ግዜ ንግደትና ቆልዑዕና ናብሮ ከድሎ ኣብቲ ሻሪዕ ወይ ድማ ኣብ ፅርግያ ይወርዱ ኣለዉ ዝሓለፈ እዋን ክልተ ህፃናት ካብኡ መሊስና ክልተ ድም ሰለስተ ኣብ ፅርግያ ፀኒሖም ናብቲ ታሕታይ ማለት እዩ ካብኡ ቀሊል ኣይኮነን ድሕሪውን ክልተ ቆልዑ እውን ፖሊስ ደው ኢሎም በዚ ወፂኦም ኣለዉ ኢሎም ማለት እዩ ወፂኦም ናቲ ዝክርዎም ተዘይተጋገ ተዛሪበ ነይረ ብዝተኻለና ሓላፍነት ክንወስድ ክንክእል ከም ዘለና ቤተ ክርስቲያንና ከተዘኻኽረና ትፈቶ ከም ካልኣይ ካኒ ኣዴታት ከዓ ብዝተኻለኪን እንጀራ ጣይታ መሳሊ ብዝተርፈ ቅጫ መሳሊ ካብ ብዙሓት መናእስያት ስለ ዝመፁና ነታ ቤተ ክርስቲያን ንበረኸት ንዓና ማለት እዩ ዘገብረ ተስካረች ወፅዋ ስምች ይሜርለች ኢሉ ጎይታ ልማት ኢየሱስ ክርስቶስ እዚ በዓል እዚ ሱባኤ እዚ ክልተ ሳምንታት እዚ ጸሎት ናይ ስነ ጉልበታት ደግምዶ ኣብኡ ዘሎ ቃል ኣብኡ ዘሎ መድኃኒት ኣብኡ ዘሎ ፈውስ መወዳእታ ይብሉ እዚ ዕለት እዚ ቤታችን ጎይታ ልማት ኢየሱስ ክርስቶስ ቃል ኪዳን ምስ ጎይታ ዝኣትወላ ማለት እዩ ብዝተኻለ ኣዴታት ኣቦታት ብሩስ መሳሊ ዝስተ መሳሊ ብዝተኻለና ኣዴታት ከዓ ነተን እንጀራ ትገብራ ኣባላ ሽማግሌ ኣለውና ኪዳን ኣሎ ከምኡውን ኣቕላስያ ኣላ ኣቕላስያ እንተሊኺ ብዝኸባቢ እንተሊኺ ጽቡቕ ጌሩ ደው ክትብል ወይ ድማ ክትመፅና ገሊብካ ብዙሕ ግዜ ስኢነኪ ንዓዓ ነተን እንጀራ ቅጫ ትገብራ ወዘተርፈ ወይ ድማ ተን እንጀራ ጌርክን ከተምፅኦ ዘይትኽእላ ድማ ኮንታክት ክትገብራና ትኽእል ኢኽን ንሕና ተሓጋገዝቲ ኣለውና ነቶም ተሓጋገዝና ጌርና ከነምፅኦ ማለት እዩ ቀዳም ብዙሓት ኣጋይሽ ኣለውና ካብ ኤርፖርት ዝመፁ ከምኡውን ዳስ ምስራሕ ኣለና ከምኡውን ኣብ ዝላዕሊ ብዙሕ ዝስራሕ ኣለና ማለት እዩ ብዝተኻለ መናእስያት ኣወዳት ኣዋልድ ቀዳም ብእዋኑ ሰዓት 9 ቢልኩም እንድሕር መፂኩም ናይ ጋይሽ ናይ ምቕባል ዳስ ናይ ምስራሕ እንጀራውን ወዘተርፈ በብግዜ በብቦትአን ብሊስትሮም ሎሮንስኩ ወዘተርፈ እንጀራ ዝገብራ ኣለዋ ንቤተ ክርስቲያን ዝሓበራ ንሱ ናይ መምፃእ ፕሮግራም ስለዘለና ብዝተኻለና ነቲ ዝግበር ንግደት ወይ ድማ ነቲ ዝግበር ስራሓት ብኩላህና ኢድና ክነትወሉ ቤተ ክርስቲያን ሓደራ ትብል ማለት እዩ ብዝተኻለ ግን ኣብቲ ናይ መወዳእታ ኣብቲ ንግደት ክኸውን ከሎ ቶም ዝያዳ ዳስ ስለዘለና ቶም ደቂ ዝዓቢ ኣብ ታሕቲ ዳስ ጥራይ እንድሕር ኮይንና ብልጫ ኣለዎ ማለት እዩ ዝሓለፈ እዋን ኣጋይሽ ወላዞም ቤተ ክህነት መቐበሊ ሲኢልና ኩሉ ዝብናትና ሰባት መልዩ ሕጂ ኣብዚ ዓብ ዳስ ስለዘለና እቶም ኣጋይሽ ኣብዚ ከባቢ ንቕመጥ ብዝተኻለ ኣብዚ ዳስ ነትዳእ ኮይንና ሓፈሻዊ ኣካየትናቱ ብግቡእ ሰሪዖም መስሎ ዘለዉ ነቶም ኣካየትናቱ ድማ ብግቡእ ክንሰምዖም ከም ዘለና ስራሕ ናይ ምን ስራሕ ናይ እግዚኣብሔር ስራሕ ናይ ምን ናይ ቤተ ክርስቲያን እዩ ቤተ ክርስቲያን ኣነ ንስኹም እንተዘይሓሊና ምንም ሰብ ካብ ካልእ መፂኡ ክሕልዋ ዝኽእል ሓደ ሰብ የለን እዚኣ ቤተ ክርስቲያን እዚኣ ተለና ተቕርበና ተለና ተወለድና ተጠምቐና ተተመርዓና ድማ ቃል ኪዳን ተእስረና እንተሞትና ድማ ኣብቲ ግቡእ ቦታ ተብፅሓና ድያ ካብዚኣ ቤት እዚኣ ነቢይ ኢያሱ ነቢይ እግዚኣብሔር ኢያሱ ንስኹም ንመን ከም ተገልግሉ ምረፁ ኣነን ቤተይን ግን ንእግዚኣብሔር ኢና ነገልግል ኢሉ ነዚ ቃል ዝሰሚዕና ንቤተ እግዚኣብሔር ክንገልገል ወይ ድማ ንቤተ እግዚኣብሔር ክንሕግዝ እግዚኣብሔር ይሓግዘና ብዝተኻለ ግን ጋይሽ ናይ ምቕባል ፕሮግራም ፍላይ ቀዳም ብዙሓት መናእስያት ኣድልዩና ስለ ዘሎ ብዝተኻለ ንሽዑኡ ትኸውን እግዚኣብሔር ኣምላኽና ስንፋስ ይዓድለና ፓርከሪን ካኒ እታ ዋናን ቀዳመይት ንጌረ ዝፀሓፍክዋ እዩ ፓርከሪን ካኒ ብዝተኻለ ኣብዚ ከባቢ ፓርክ ምግባር ኣብ ዝፍላይ ድማ ኣብዚ ቤተ ክርስቲያን ካብዛ ቀፅሪ ብፍፁም ከምዘይፍቀድ ሓቢርና ኣለና ኣብቲ ፅሑፋት እውን ኣብቶም ናይ ግሩፓት እውን ክንሕብር ኢና ፓርከሪን ቦታ ግን ኣበይ ኣሎ እንተይተሊኹም ትፈልጡ ኢኹም ኣብዚ እዚኣ ጎደና በዚኣ ደላ ክሳብ መወዳእታ ልዕሊ 100 ፓርኪንግ ክትገብር ትኽእል እያ እዚኣ በዚ ጎደና ድማ እዚኣ ፅርግያ ድማ ክሳብ መወዳእታ በዚ ልዕሊ 56 መካይን ክትሰርዕ ትኽእል እያ ስለዚ ብደይ መኪና ኮሌክቲቭ ትራንስፖርት ጌርና ክንመፅእ ከም ዘለና ተሓሳስበኩም ማለት እዩ ካልእ ነዊሕ ሒዘኩም ነዊሕ ዝናልኩም እግዚኣብሔር ኣምላኽና ኩላትና ሓፍ ንበል
ካላወዲ ስለዚህ ሓበሬታና ብግቡእ ወዲናልና ብዝተኻለክም ዘዋቦታት ከኣነ ፃዕዳ ክዳውንትኩም ጌርኩም ብዝተኻለ ነዚ ቦታን ነዚ ቤተ ክርስቲያን ነጋሽናን ከተማዕርጉልና ብትሕትና ንሓትት ከም ድሓር መወዳእታ ኣቦይ ተስፋ ማርያም ኣሎ ብዚኣ ሓበሬታ ክበ ኣብዚኣ ወፂኡ ንእሽተይ ሓበሬታ ኪ ብዝፍላይ ድማ ነቶም ኤርተር ነቶም ሴኪሪቲ ዝሰርሑ ክንሰምዖም